ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ረቡዕ 10 ነሓሰ 2022 እዩ። ምክትታልኩም ብኽብሪ እናዓደምና ዜና ከነቐድም ኢና። ኣርእስታት እንሆ። ቻይና ኤርትራ ካብ እትርከበን 16 ሃገራት ዝኣቱ ነገራት ካብ ቀረጽ ናጻ ክትገብሮ እያ። ዕጡቓት ቻድ ዶብ ሱዳን ሰጊሮም 18 ሰባት ምቕታሎም መንግስቲ ከሲሱ። ፕረዚደንት ደቡብ ሱዳን ኣብ 5 ዓመታት ሻድሻይ ኣመሓዳሪ ሃገራዊ ባንክ ሰጒጉ። هذه إذاعة إرنا. ዜና ብዝርዝር። ቻይና ኤርትራ ካብ እትርከበን ኣብ ምምዕባል ዝርከባ 16 ሃገራት ዝኣቱ ነገራት ብዜሮ ታሪፍ ወይ ድማ ካብ ናይ ሰደድ ቀረጽ ናጻ ክትገብሮ እያ። ሚኒስትሪ ፋይናንስ እታ ሃገር ብ7 ነሓሰ ኣብ ዘውጽኦ መግለጺ፣ 98 ናይቲ ካብዘን ሃገራት ናብ ቻይና ዝለኣኽ ነገራት ብዘይ ቀረጽ ክኣቱ ምዃኑ እዩ ኣፍሊጡ። ኣብቲ ሚኒስትሪ ሓላፊ ጉዳያት ኣፍሪቃ ዉ ዶንግ ኣብ ትዊተር ኣብ ዘርግሖ ሓበሬታ፣ እቲ ናይ ታሪፍ ዜሮ መደብ ካብ ባሕቲ መስከረም ግብራዊ ከም ዝኸውን ኣረጋጊጹ። ፍርያተን ካብ ቀረጽ ናጻ ናብ ቻይና ክልእኻ ካብ ዝኽእላ ሃገራት ኣፍሪቃ፣ ኤርትራ፣ ጅቡቲ፣ ሱዳን፣ ቻድ፣ ሩዋንዳ፣ ቶጎ፣ ማእከላይ ሪፐብሊክ ኣፍሪቃን ጊኒ ኮናክርን እየን። መብዛሕተን እዘን ሃገራት ብመምዘኒ ባንኪ ዓለምን ኣህጉራዊ ማዕከን ገንዘብን ምስ ቀዳሞት 10 ድኻታት ሃገራት ዓለም ዝስርዓ ኮይነን ዝወሓደ ሰደድ ዘለወን እየን። ቻይና ካብዘን ሃገራት ዝለኣኽ 8786 ፍርያት ወይ ድማ እቲ 98 ሚእታዊት ካብ ቀረጽ ናጻ ምዃኑ እኳ እንተገለጸት፣ ዝርዝር ናይቲ ዝለኣኽ ነገራት ኣየነጸረትን። ኣብ 2020 ኣብ መንጎ ኤርትራን ቻይናን ዝነበረ ንግዳዊ ልውውጥ ኣስታት 330 ሚልዮን ዶላር እዩ ተገሚቱ። ኣብቲ ዓመት እቲ ኤርትራ ኣስታት 70 ሚልዮን ዶላር ዝዋግኡ ማሽነሪታት፣ መካይንን ጎማታትን ክትሽምት እንከላ፣ ልዕሊ 264 ሚልዮን ዶላር ዝተገመተ ነሓስን ዚንጎን ዝርከቦ ዝተፈላለየ ማዕድናት ድማ ናብ ቻይና ልኢኻ። ኩለን ሃገራት ኣፍሪቃ ነዳድን ማዕድናትን ዝርከቦ ኣስታት 100 ቢልዮን ዶላር ዝግመት ፍርያት ናብ ቻይና ክልእካ እንከለዋ፣ ቻይና ኣብዛ ኣህጉር እትገብሮ ንግድን ወፍርን ልዕሊ 250 ቢልዮን ዶላር ይግመት። ዕጡቓት ቻድ ዶብ ሱዳን ሰጊሮም 18 ሰባት ከም ዝቐተሉ ሚኒስትሪ ጉዳያት ወጻኢ ሱዳን ኣብ ዘውጽኦ መግለጺ ከሲሱ። እቶም ዕጡቓት ብ4 ነሓሰ ናብ ምዕራብ ዳርፉር ብምስጋር ኣግማል ንዝጓስዩ ዝነበሩ ሱዳናውያን ከም ዝቐተሉ እቲ መግለጺ ኣመልኪቱ። ቻድ ብወገና ኣግማሎም ብሱዳናውያን ዝተዘምትኦም ዜጋታት ነቲ መጥቃዕቲ ከም ዝፈጸሙ እያ ገሊጻ። ምክትል ኣቦ ወንበር ሉዓላዊ ቤት ምኽሪ ሱዳን ጀነራል ሓምዳን ደገሎ ኣብቲ ዕለት ናብ ቻድ ከተማ እንጀሜና ብምምራሕ ኣብ ጸጥታ ዶባት ብዝምልከት ምስ መራሒ እታ ሃገር መሓመድ እድሪስ ደቢ ከም ዝተመያየጠ መደበር ቴሌቪዥን እታ ሃገር ሓቢራ። ዕጡቓት ቻድ ዶብ ሱዳን ሰጊሮም መጥቃዕቲ ከም ዘካየዱ ዝግለጽ ዘሎ ጎኒ ጎኒ እቲ ድሕሪ ሞት ኣቦኡ ስልጣን ተረኪቡ ዘሎ መሓመድ እድሪስ ደቢ ምስ ዝተፈላለዩ ዕጡቓት ተቓወምቲ ኣብ ቀጠር ስምምዕ ሰላም ምኽታም እዩ። ኣብቲ መንጎኝነት ኣሚር ቀጠር ብ8 ነሓሰ ዝተኸተመ ውዕል፣ 30 ዝኾኑ ተቓወምቲ ቻድ ምስ መሰጋገሪ መንግስቲ ኣብ ስምምዕ ከም ዝበጽሑ ተሓቢሩ። ይኹን እምበር፣ ንፕረዚደንት ነበር እድሪስ ደቢ ኣብ ኲናት ዝቐተለ ዝዓበየ ዕጡቕ ጉጅለ ኣብቲ ስምምዕ ኣይተጸንበረን። ፕረዚደንት ደቡብ ሱዳን ሳልቫ ኪር ማያርዲት ንኣመሓዳሪ ሃገራዊ ባንክ ሞሰስ ማኩር ደንግ ካብ መዝነቱ ሰጒጉ። እቲ ፕረዚደንት ኣብ ውሽጢ 8 ኣዋርሕ ንኻልኣይ እዋን እዩ ኣመሓዳሪ ሃገራዊ ባንክ ዝሰጉግ ዘሎ። ዲር ቶንግ ንጎር ኣብ 3 ጥሪ 2022 ካብ ስልጣኑ ድሕሪ ምእላዩ፣ ቦትኡ ተረኪቡ ዝጸንሐ ሞሰስ ማኩር ደንግ ኣብ 8 ኣዋርሕ ዝተሰጎገሉ ምኽንያት ኣይተጠቕሰን። ምክትሉ ዝነበረ ጆኒ ኦሂሳ ዳምየን ካብ 4 ነሓሰ ኣትሒዙ ግዝያዊ ኣመሓዳሪ ሃገራዊ ባንክ ኮይኑ ተመዚዙ ምህላው እቲ ፕረዚደንት ብቴሌቪዥን ኣብ ዝሃቦ መግለጺ ኣፍሊጡ። ስልጣን መሰጋገሪ መንግስቲ ብ2 ዓመታት ክናዋሕ ምዃኑ ዘፍለጠ ፕረዚደንት ሳልቫ ኪር ማያርዲት፣ ኣብ ውሽጢ እዚ 5 ዓመታት ንሽዱሽተ ኣመሓደርቲ ሃገራዊ ባንክ ሰጒጉ ኣሎ። ደቡብ ሱዳን ካብ ሱዳን ተፈልያ ናጽነታ ካብ ዝኣወጀትሉ ኣብ ሓምለ 2011፣ ኣብዚ ዝሓለፈ 11 ዓመታት ፕረዚደንት ሳልቫ ኪር ሸሞንተ ሚኒስተራት ፋይናንስ እውን ካብ ስልጣን ሰጒጉ እዩ። ደቡብ ሱዳን ማዕረ እቲ ገጢምዋ ዘሎ ቀቢላ ዝሰረቱ ዝዓበየ ፖለቲካዊ ብድሆታትን ግጭታትን ብልሽውናን ዝርገትን ሰበ ስልጣን መንግስቲ ኣብ ውድቀታ ዓቢ እጃም ኣለዎ። እታ ሃገር ናጽነታ ካብ ዝኣወጀትሉ ሓደ ዓመት ከይመልአት ኣብ ሰነ 2012 4 ቢልዮን ዶላር ብሰበ ስልጣን መንግስቲ ከም ዝተጠፋፍአ ይዝከር። ክቡራት ሰማዕቲ፣ ዜና ተዛዚሙ ኣሎ።